ሰላም ሰላም፣ ከመይ ትኾኑ ተኸታተልቲ 15G ፕሮዳክሽን? እምበኣርከስ ንሎማዓንቲ ኸኣ ንዓኹም የዘናግዑን ይምህሩን ዝበልናዮም መደባት ሒዝናልኩም ቀሪብና ኣለና። ሳብስክራይብ ክትገብሩ እንዳተማሕጸና ሰናይ ምክትታል። ኣደናቒ ጥዕናዊ ረብሓ ሽጉርቲ። ብዛዕባ ጥዕናዊ ረብሓ ዝተፈላለዩ ዓይነት ንምግቢ እንጥቀመሎም ነገራት ወትሩ ምስ ተነግረ እዩ። ገለ ብዙሕ ረብሓ ዘይህቡ ዝመስሉ እሞ ብተመራመርቲ ግን ከዓቦ ጥዕናዊ ረብሓ ከም ዘለዎም ዝንገረሎም ዓይነታት ከምዚ ድዩ ዘየብሉ ኣይኮኑን። ኣብዚ ቅንያት ኣብ ማሕበራዊ ገጻት ብዛዕባ ረብሓ ሽጉርቲ ዝርዝር ኣደናቒ ጥዕናዊ ረብሓ ሽጉርቲ ብዝብል ኣርእስቲ ተዘርጊሑ ቀንዩ። ዘርዚርካ ዘይውዳእ ረብሓታት ሽጉርቲ ብምርምር ከም ዝተረኽበ ኸኣ ይግለጽ። እንተስ ነዚ ብህሎ ኣሚንና ክንክተሎ፣ እንተስ ሸለል ክንብል ድማ ነዚ ጽሑፍ ከም ዘለዎ ብድምጺ መሰረት ኣቐሪብናልኩም ኣለና እሞ ሃየ ንከታተል። ሽጉርቲ ኣብ መላእ ዓለም ክበቁል ዝኽእል ካብ ዓይነታት ኣሕምልቲ እዩ። ዝበዝሕ ግዜ ተኸሺኑ ንመግቢ ድሉው ክኸውን እንከሎ ብጥሪኡ ይውሰድ እዩ። ሽጉርቲ ኣብቲ ፈለማ ኣብ ምዕራባውን ምብራቓውን ከባቢታት ኤስያ እዩ ክበቁል ጀሚሩ። ቀስ ብቐስ ድማ ናብ መላእ ዓለም ኣስፋሕፊሑ። መዛግብቲ ታሪኽ ከም ዘነጽርዎ፣ ሽጉርቲ ኣብ ቻይና ካብ ቅድሚ 5000 ዓመት ቅድሚ ልደተ ክርስቶስ ኣትሒዙ ይበቁል ነይሩ። ጥንታውያን ግብጻውያን እውን ነቲ ዓንኬላዊ ቅርጺ ቀጸላታት ናይ ሽጉርቲ ከም ኣርማ ዘለኣለማዊ ህይወት ገይሮም ይወስድዎ ነይሮም። በዚ ድማ ኣብ ውሽጢ መቓብር ምስ ሬሳ ይቐብርዎ ነበሩ። ኣብ ቀዳማይ ክፍለ ዘበን ኣብ ግሪኽ ዝቕልቀሉ ዝነበሩ ፍላስፋታት ንሽጉርቲ ከም መድሃኒት ይጥቀምሉ ከም ዝነበሩ ይንገር። ኣብ ኣሜሪካ ዘርኢ ሽጉርቲ ብኤውሮጳውያን ሰፋሮ እዩ ተኣታትዩ። ሽጉርቲ ልዑል ትሕዝቶ ሳልፈር፣ ጽሕጊ፣ ቫይታሚን ሲን ቢን 6ን ኣለዎ። ፎሌት፣ ኣይረን፣ ካልሽየምን ፖታሽየምን ዝኣመሰሉ ካልእ መኣዛዊ ትሕዝቶ ዝሓቖፈ እውን እዩ። ሽጉርቲ ካብ ዝሓልን ሰዓልን ክከላኸል ዝኽእል ማዕድን ማጋንዝም ከም ዘለዎ እውን ይንገር። ካብ ሓደ ዓዃር ሽጉርቲ 28 ካሎሪን 7 ግራም ካርቦሃይድሬትን ክንረክብ ንኽእል። ሽጉርቲ ከሺንካ ዶ ብጥሪኡ ክትበልዖ ይበልጽ? ሽጉርቲ ዋላ እንተተኸሸነ ብዙሕ ካብ መኣዛዊ ትሕዝትኡ ክጠፍእ ከም ዘይክእል እዮም ክኢላታት ስነ መግቢ ዘመልክቱ። እንተኾነ ጥረ ሽጉርቲ ልዑል ትሕዝቶ ተፈጥሮኣዊ ሳልፈር ከም ዘለዎ ይገልጹ። ማዕበስቲ ኣፍ ልቢ ምስ ዘጋጥመካ፣ ዝተመትረ ሽጉርቲ ምስ ዘይቲ ኣውሊዕ ሓዊስካ ኣብ ኣፍ ልብኻ ሸቢጥካ ብጨርቂ ሸፊንካዮ ምሕዳር ዝበለጸ ፈውሲ እዩ። ብዝያዳ ኣብ ህጻናት ዘጋጥም ቅርጸት እውን ይፍውስ። ሽጉርቲ መቲርካ ኣብ ማዊዒ ጠጢቕካ ድሕሪ ምዝሓል፣ ብማንካ ሻሂ ምስ ዝውሰድ፣ ኣብ ዕሸላት ዘጋጥም ቃንዛ ናይ ቅርጸት ኣብ ምህዳእ ይሕግዝ። ከምኡ እውን ቃንዛ እዝንን ረኽስን ይኣሊ። ሽጉርቲ ኣድቂቕና ብምምታር ኣብ ቀጢን ካልሲ መሊእና ብምእሳር፣ ኣብቲ ዘቐንዝወና ክፍሊ እዝኒ ሰጥ ኣቢልና ንእሰሮ። ክሳብ ቃንዛ ዝግ ዝብለልና ደጋጊምና ክንገብሮ ይከኣል። ኣብ ደጋዊ ክፍሊ ኣካላት ንዘጋጥም ፈኲስ መጥባሕቲ ይፍውስ። ሽጉርቲ ሓሊፉ ክርኢ ዝኽእል ረቂቕ መሸፈኒ ክፍሊ ኣለዎ። እዚ ኣብ ኣካላትና ከጋጥም ዝኽእል ፈኲስ መድመይቲ ደው ከብል ይኽእል፣ ምኽንያቱ ጸረ ረኽሲ ጠባይ ስለ ዘለዎ። ከምኡ እውን ንሰዓል የሕዊ። ሓደ ዓኳር ሽጉርቲ ናብ ክልተ መቒልካ፣ ሽኮር ነስኒስካን ዝተወሰነ ሰዓታት ድሕሪ ምጽናሕ፣ ኣብ መዓልቲ ክልተ ግዜ ከንቲፍካ ብምውሳድ ሰዓል ንምፍዋስ ተጠቀመሉ። ውጽኢቱ ኣብ ዝሓጸረ መዓልታት ክትዕዘቦ ኢኻ። ከምኡ እውን ረሲን ይፍውስ። ሓደ ዓኳር ሽጉርቲ ብጸፊሕ ኣቕጢንካ ምተሮ። ብድሕርዚ ከብዲ እግርኻ ክሳብ ውሽጢ ኣጻብዕትኻ ዘይቲ ኣውሊዕ ልኸዮ። በቲ ዝተመትረ ሽጉርትን ዝተወሰነ ደቓይቕ ምሉእ ከብዲ እግርኻ ድረዞ። ብድሕርዚ ካብቲ ሽጉርቲ ኣብ እግርኻ ኣጥቢቕካ ብካልሲ ሸፊንካ ሕደር። እቲ ሽጉርቲ ኣብ ኣካላትካ ንዝህሉ ኩሉ ዓይነት መርዛም ቶክሲንስ መጽዩ ኣውጺኡ ከም ዝሓድር ኣይጠራጠር። ከምኡ እውን ኣብ ከባቢ ንዘሎ ኣየር የጽሪ። ዝተመቕለ ሽጉርቲ ብያቲ ብምግባር ኣብ ገዛ ምስ ተዓጽዎ ነቲ ገዛ ካብ ጎዳእቲ ባክተርያን ቫይረስን ከም ዘጽርዮ ትፈልጡ ዶ? ከምኡ እውን ድቃስ ክትረክብ የኽእል። ሽጉርቲ ካብ መዓናጡን ከስዐን ክፍጠሩ ንዝኽእሉ ባክተርያ ብምጥፋእ ምሕቓቕ ኣደናቒ ጥፍኣት ጥዕናዊ ረብሓ ሽጉርቲ መግቢ ከተባብዕ ዝኽእል ኬሚካላዊ ውህደት ኣለዎ። እዚ ኬሚካላዊ ውህደት ሓንጎልና ዕረፍቲ ንኽረክብ ዘኽእል ብምዃኑ እውን ብቐሊሉ ድቃስ ክወስደና ይኽእል። ሽጉርቲ ናይ ሳልፈር ውህደት ዘለዎም ቶሳልፌንትስ ዝተባህለ ኬሚካል ኣለዎ። እዚ ኬሚካል እዚ ኣብ ኣስናንና ንዝመሽመሹ ባክተርያ ኣብ ምጥፋእ ልዑል ግደ ኣለዎ። ነዚ ጥቕሚ እዚ ንምርካብ ብጥሪኡ ክንወስዶ ዝበለጸ እዩ። ካልእ ጥዕናዊ ረብሓ ሽጉርቲ ጥዕና ልቢ የመሓይሽ፣ ኣብ ደም ንዝህሉ መጠን ሽኮር የጉድል፣ ምሕቃቕ መግቢ የሐይል፣ ጥዕና ኣዕጽምቲ ይዕቅብ፣ ካብ ቁጥዐን ነድርን ይከላኸል፣ ሕማም ናይ ምክልኻል ዓቕሚ ኣካላት የዕቢ፣ ንስርዓተ እስትንፋስ ኣካላት የሐይል፣ ጥዕና የዒንቲ ይሕሉ። ምንጪ ሂሊንግ ላይፍ ናቹራል።